ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። እምነትን ክሕደትን ዝፋለሙላ፣ ቅንዕናን ተንኮልን ዝፋጠጣላ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። ሄሎ፣ ይርዳእኒ። ጌጋይ ኣሚነ ኸኣ መጺአ ኣለኹ። ውላደይ ክሓቁፍ። በቃ፣ ውላደይ። እዋ፣ ኣንታ እንታይ ትዛረብ ኣለኻ? ኣበይ ኔርካ እዚ ኩሉ ዓመት? ኣበይ? እስኻ ምስ ጠለምካኒ ዘይከውን ውሳነ ወሲነ እየ ብሰንክኻ። እዚ ሕጂ ወደይ ትብሎ ዘለኻ ግን ወድኻ ኣይኮነን። እንታይ? ናይታ ፍቕሪ ሂባ ፍቕሪ ዝሰኣነትን ንኸቢድ ፈተነ ህይወት ሰጊራ ኣብ ዓወት ዝበጽሐትን መንእሰይ ሄለን ተዘንቱ መጽሓፍ ኣይወድኻን እዩ ዛንታ ሄለን። ኣብ ሃገረ ሽወደን ተሓቲማ ኣብ መላእ ዓለም ተዘርጊሓትልኩም ኣላ። በቲ ቅድሚ ሕጂ መጽሓፍ ተመርዓወኒ እባ፣ ወጽዓታ ህጻንን ካልኦትን ዝደረሰ ጸጋብርሃን ጎይትኦም ተደሪሳ እነሀት ቀሪባ። ሓቀኛ ዛንታ መንእሰይ ሄለንን ነዊሕ ዝተሓላለኸን መሃርን ዛንታ ኣብ መሳጢ ኣገባብ ተጻሒፉ ኣብ መጽሓፍ ተዳልዩልኩም ኣሎ። መጽሓፍ ኣይወድኻን እዩ ዛንታ ሄለን። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። መጽሓፍ ኣይወድኻን እዩ ዛንታ ሄለን።